ኩዕሾ እግሪ ካብ ንርእየቶም ብሉጻት ኣፍሪካውያን ሓደ እዚ ተጫዋቲ እዚ ሳዲዮ ማኔ። ያው መብዛሕትኡ ኣብ ሊቨርፑል ብ2019/20 እዩ ብለርእዮ ብዝነበረ ብቕዓት መብዛሕትኡ ሰብ ይፈልጦ። ናይ ሎማዓንቲ ናይ ሳዲዮ ማኔ ህይወት ታሪኽ ካብ ጫፍ ድኽነት ካብ ባምባሊ ጀሚሩ ስካዕ ናይ ስኬት ዝኾነ ጉዕዞ ስካዕ እንግሊዝ ብስፍሓት ንሪኦ ኢና። እና ነዚ ቻናል እዚ ሓደሽቲ ዝኾንኩም ሰባት ሰብስክራይብ እናገበርኩም፣ ኣቱም ነባራት ዘለ ነዚ ቪድዮ ላይክ እናገበርኩም፣ ዘለኩም ሓሳብ እንደገና ኣብ ኮመንት እናፀሓፍኩም፣ ሕዚ ቀጥታ ላብ ቪድዮና ንኽድ። ያው ዝኾነ ቆልዓ እኒኦ ኣብ ባምባሊ ዝተባህለት ንእሽተይ ከም ዝኾነት ንኣፍሪካ ከተማ ዝተወለደ ቆልዓ እኒኦ፣ እና ድኻ ህይወት ዝመርሕ ማለት እዩ። እና እዚ ቆልዓ እዚ ብጣዕሚ ዓብዪ ዝኾነ ሕልሚ እኒኦዎ። ያው እዚ ሕልሚ እዚ እንታይ ኢልኩም ማለት እዩ፣ ንወደፊቱ ኩዕሾ ተጫዋቲ ናብ ምዃን ዓብዪ ሕልሚ ነይርዎ። ግን እዚ ሕልሚ እዚ ከየሳኻዕ ማለት እዩ ብጣዕሚ መዓት ዝኾኑ ፈተናታት የጋጥምዎ ነይሮም። ሓደ ከይልካ ካብዚ ፈተና እዚ ያው ብዓብዪ ሓደ ኣብ ኣፍሪካ ምውላድ ንባዕሉ እንደየናይ ተፅዕኖ ከም ዘለዎ ንፈልጦ ኢና ባዕልና። እናሱ ጥራሕ ከይኮነ ህይወቱ ለ ብጣዕሚ ዝወረደ እዩ ነይሩ። ኢኮኖሚ ኢለ ኣብ ቅልውላው፣ ወለዱ እንደገና ንምብላዕ ጥራሕ፣ ካብ ምብላዕ ሓሊፉስ ካሊእ ዝጠራቐም ቅርሺ ምንም ኣይነበሮን እዩ። እና እዚ ሰብ እዚ መን እዩ? ያው ኩልኹም ትፈልጥዎ ሴኔጋላዊ ሳዲዮ ማኔ። እና ናይ ሳዲዮ ማኔ ህይወት ታሪክ ዝጅምር ብ1992 ዓመተ ምህረት ኣብ ሴኔጋል ወይ እንደገና ኣብ ባምባሊ ዝተባህለት ከተማ ተወሊዱ። እና ውልደቱ ለ ማንኛውም ድኻ ኣፍሪካዊ በቃ ብጣዕሚ ሕማቕ ዝኾነ ህይወት እዩ ዝነብር ነይሩ። ያው ወለዱ ለ እኒኦ፣ ወለዱ ለ ካብ ሰሪሕኻ ምግቢ ምምፃእ ሓሊፉ ካሊእ ምንም ዝፈልጥዎ ዓይነት ነገር ኣይነበረን። እና ሳዲዮ ማኔ ግን እንታይ ነይሩ ሽግሩ መሲልኩም? ብጣዕሚ ዓብዪ ኩዕሾ ተጫዋቲ ናብ ምዃን ሕልሚ ነይርዎ። እና እዚ ነገር እዚ ክሓልም እንተሎ ግን ምንም ቅርሺ ኣይነበረን፣ ምንም ኩዕሾ ኣይነበረን። እሱ ኢልካ ወይ ብዝኾነ ሃይላንዲ ወይ ዝኾነ ብካልሲ ጠቕሊሉ ዝጫወት ነይሩ። ካብዚ ሓሊፉ ለ ዝጫወተሉ ጫማ ኮነ ዕጥቂ ምንም ኣይነበረን። በቃ ብለግነዮ እንተስ ጥራሕ እግሩ ከምኡ እዩ ዝጫወት ነይሩ። እና ሳዲዮ ማኔ ማለት እዩ እዚ ኩሉ ነገር ዝገብር ተሎ ፃዕርዓር እናበለ በቃ ካብ ለግነዮ ጨርቂ ቀዳዲዱ ኩዕሾ እናሰርሐ ይጫወት ነይሩ። እዚ ነገር እዚ ክርኢ ተለዉ ለ ኣዕሩኽቱ ይቕልድዎ ነይሮም። እንታይ ትኾን ኢኻ ንስኻ? ኣብ ኣፍሪካ ኢኻ ነይርካ፣ ከመይ ጌርካ ንስኻስ ኣውሮፓ ከይድካ ኔው ካብ ዝበሃሉ ኩዕሾ ተጫዋቲ ከመይ ጌርካ ትኾን ትኽእል ብምባል ይስሕቕዎ ነይሮም። እሶም ጥራሕ ኣይኮኑን፣ ወለዱ ንባዕሉ ተሪኢኹም በቃ ተስፋ ቆሪፆም ነይሮም። ክለኩምስ ከመይ ገይሩ እዩ እዚ ቆልዓ እዚስ ሕና ዝወለድናዮ ወድስ ከመይ ገይሩ እዩ ኣብ ዓብዪ ደረጃ ክበፅሕ ዝኽእል ብለይ ምንም ካብ ዜሮ ተላዒሉ ከመይ ገይሩ ኣብ ዓብዪ ደረጃ ክበፅሕ ብምባል ማለት እዩ። መብዛሕትኦም በቃ ብዙሕ ቀልቢ ይሃብዎ። ግን ሳዲዮ ማኔ እዚ ኩሉ ዘውፅእ ዝውዕል ኣሎ ኩሉ ንዕቐት ቆላሕ ኢሉ ከይረኣየ ተፀሚሙ ውሒጡ ማለት እዩ። እሱ ዕላምኡ ጥራሕ እዩ ዝገብር ነይሩ። በቃ ዳምዳም ናፍቲ ይኸድ፣ ኩዕሾ ይጫወት፣ ይፅዕር፣ ከምኡ እናበለ ህይወት ምምራሕ ጀሚሩ። እና ሳዲዮ ማኔ ወዲ 15 ዓመት ወጣት ምስ ኮነ ማለት እዩ፣ ዝኾነ ሓሳብ ይመፀሉ። እስካዕ ሕዚ ያው ኩዕሾ ተጫዋቲ ናብ ምዃን ሕልሚ ነይርዎ። እና እዚ ሕልሚ እዚ ለ ሕልሚ ኮይኑ ከይቀሪ ናብ ጋህዲ ዓለም ምእንቲ ክቕይሮ ስለ ዝደለየ ኣብ ዓብዪ ውሳነ በፂሑ ማለት እዩ። በቃ ቆሪፁ እንታይ ይገብር መሲልኩም? ካብዚ ዝነብረሉ ከተማ ባምባሊ ዝተባሃለ 100 ኪሎ ሜትራት ኣቋሪፁ ከይዱ ናብ ዳካር ወይ እንደገና ናብ ሴኔጋል ዋና ከተማ ኩዕሾስ ዳሕና ይሕሽ ኣብ ዝበሎ ዓዲ ማለት እዩ። ናብኡ ከይዱ ኣብኡ ምስልጣን ይሓስብ። ሓሳብ ጥራሕ ኣይኮነን፣ ከይዱ ነዚ ሓሳብ እዚ የሳኽዖ። እና ዳካር ይኣቲ፣ ናብ ዝኾነ ኩዕሾ ክለብ ይኣቲ። እና እዞም መሰልጠንቲ፣ እዞም ማናጀራት ይርእይዎ እሞ፣ እንታይ እዩ እዚ ቆልዓ እዚ? ቅዳድ ጫማ ገይሩ፣ ክዳን የብሉ፣ ቅጥዒ ቁምጡ ዝተቐደደ እዩ እኒኦ። እዚስ ብጣዕሚ ናብ ኩዕሾ ድሌት እኒአዎ እዩ፣ ግን ሞይኡ ዝተመ ኢሎም ይርእይዎ ኣለዉ። ሞይኡ ካሊእ፣ ኣከዳድንኡ ካሊእ። እና ፍጥነቱ ኣብ ኩዕሾ ዘለዎ ኣተሓሕዛ ምስ ረኣዩ ወዲያውኑ እዞም መሰልጠንቲ ተደሚሞም። እና እዚ ቆልዓ እዚማ ከምልጠና የብሉን፣ ስለዚ ሒዝና ምሳና ኣሰልጢና ኣብ ዓብዪ ደረጃ ንክበፅሕ ክንገብሮ ኢና ኢሎም ምስኦም ምስልጣን ይጅምር። እና ድሕሪ ዝተወሰነ ዓመት ያው ኣብ ሴኔጋል ዳካር ኣብዚ ኩዕሾ ክለብ እናሰልጠነ ድሕሪ ምፅናሕ መጠረሽኡ ደስ ዝብል ኣጋጣሚ የግኒ። እንታይ እዚ ኣጋጣሚ እዚ ተይልኩም ዘለ ማለት እዩ፣ ናብ ኣውሮፓ ናይ ምኻድ ዕድል የጋጥሞ። እና ናብ ኣውሮፓ ይኸድ። ለምንታይ? ላብ ፈረንሳይ። እና ላብ ፈረንሳይ ምስ ኸደ ማለት እዩ ህይወት ከም ዝተጸበያ የኾነትሉ። ሓደ ነገር ብዓብዩ ናብ ፈረንሳይ ቋንቋ ፍሬንች ክናገር ኣይኽእልን። እሱ ጥራሕ ኣይኮነን፣ ያው ቤተሰቡ ለናናፈቕዎ መጺኦም፣ እንደገና ቅርሺ ለይብሉ፣ ምግቢ ለወልዐሉ፣ ትሬኒንግ ገይሩ ወፂኡስ ምግቢ ለወልዐሉ፣ በቃ ህይወት ከቢዳቶ ብጣዕሚ ከም ዝተጸበያ የኾነትን። ግን ሳድዮ ማኔ ዝኹሉ ነገራት እዚ ያው ኢዱ ከውህቦ የኸኣለ። እዚ ችግር ክፍጠር ተሎ ስለ ጠንኪሩ እናጸንሐ፣ ችግር ክሕይል ተሎ ስለ እናጠንከረ እናጸንሐ፣ ነዚ ችግር እናወደቐ ህይወቱ ምምራሕ ጀሚሩ። እና ጠንኪሩ ኣብዚ ኩዕሾ ስፖርት ጥራሕ ጠንኪሩ ትሬኒንግ ምግባር ጀሚሩ። እና ኣብ FC ሜትዝ ዝተባህለ ክለብ ኣብ ፈረንሳይ ማለት እዩ፣ ኣብኡ ምጭዋት ጀሚሩ። እና ያው ብቕዓቱ ሓሪፍ ላኾነ ክመጽእ ተሎ ላበይ ከይዱ መሲልኩም? ኣውስትርያ ወይ እንደገና ሬድ ቡል ሳልዝበርግ ዝበሃል ክለብ ትፈልጥዎ ኢኹም። ከይዱ ኣብኡ ምጭዋት ይጅምር። እና ኣብኡ ክጫወት ተሎ በቃ ፍጥነቱ፣ ኩዕሾ ኣተሓሕዝኡ፣ ድሪብል፣ ኣጓይኡ ንኹሉ እዘን ኣውሮፓ እኒዋ ዝበሃላ ክለባት ላመሰጠን መፅዩ። እና ወዲያውኑ ለ ኣብ ሳውዝሃምፕተን ዓይኒ ይኣቲ። እና ካብ ሳልዝበርግ ናብ ሳውዝሃምፕተን ይዘዋወር። ኸዚ ኩሉ ዕላምኡ ላተሳኽዐ መፅዩ። እና እንግሊዝ ኣትዩ ኣብ ሳውዝሃምፕተን ምጭዋት ጀሚሩ። እና ነስታውሶ ኢና ኣብ ቀረባ እዋን ሳውዝሃምፕተን ይጫወት ነይሩ እዩ። እና እንታይ ይገብር መሲልኩም ድሕሪኡ? የርገን ክሎፕ ኣብ ሊቨርፑል እናሃለየ ይሪኦ ብቕዓቱ፣ ምስ ሊቨርፑል ክጋጠም ተለለ ለእትዮም ጎላት ላርአየ ስለ ዝመሰጦ ወዲያውኑ ግዜ ሃወይ ካብ ሳውዝሃምፕተን ናብ ናይ እንግሊዝ ዓብዪ ዝኾነ ክለብ ሊቨርፑል ተዘዋዊሩ። እና ሊቨርፑል ምስ ኣተየ ያው ዓለም በቃ ተቆጻጺርዋ። ኩሉ ዝለሓለሞ ነገር ኣብ ኢዱ ክጭብጦ ክኢሉ። ሊቨርፑል ኣትዩ ለ ያው ብመዓት ዝኾኑ ደገፍቲ ኣብ ልቢ ውሽጢ ክኣቲ ክኢሉ። ብመዓት ደገፍቲ ተፈትዩ። ናይ ሊቨርፑል ደገፍቲ ጥራሕ ኣይኮነ፣ ዓለም ሙሉእ ናይ ካሊእ ክለብ ድግፍ ኮይኑ ለ ሳድዮ ማኔ ያው ከም ዓለምና ዘለዉ እዞም ሌጀንድ ዝበሃሉ ተጫወቲ ሓደ ኮይኑ። እና ኣብ ሊቨርፑል ለ ያው ሻምፒየንስ ሊግ ብ2019፣ ብ2020 ኢለ ያው ፕሪምየር ሊግ በሊዑ እዩ። እዚ ጥራሕ ኣይኮነ፣ ኣብ ሴኔጋል ለ ንኣፍሪካ ዋንጫ ከም ዝበልዐ ይዝከር። እና ማኔ ማለት እዩ ትኽክለኛ ጀግና እዩ። ንምንታይ ተኢልኩም ለለ ማለት እዩ ድኽነት ይፈልጣ እዩ። ካብ ድኽነት መፂኡ እዩ። ንሃፍቲ መፂኡ ለ የተጎረረ፣ ካሊእ ነገር የገበረ። ወዲያውኑ ንሃፍቲ ዝና ምስ መፀ እንታይ ገይሩ? ኸይዱ ዓዱ ሆስፒታል፣ ትምህርቲ ቤት፣ ስታድየም፣ ድኻታት ምሕጋዝ እዩ ጀሚሩ። እምበይ ካሊእ ክረአ ክረአ የበለ። እንዲያም ሓደ መዓልቲ እንታይ ተናጊሩ ነይሩ መሲልኩም? ኣነሲ እንታይ ግበረለይ 10 ፌራሪ ገዚአ፣ እኒአው ዝበሃሉ ሰዓት ገዚአስ እንታይ ግበረለይ ኣነ? ዲያመንዳት እኒአው ዝበሃሉ ሒዘሲ ኣነስ እንታይ ይጥቀም? ንኣየ ህይወት ወይ እንደገና ሃፍቲ ማለት በቃ ንተፀገሙ ድኻታት ስታድየም ምስራሕ፣ ቅርሺ ምሕጋዝ፣ ትምህርቲ ምስራሕ፣ ምግቢ ምሃብ እዩ እምበይ ንኣየ ሃፍቲ ዝብሎ ፌራሪ ምግዛእ፣ ሰዓት ምግዛእ፣ ዲያመንድ ምግዛእ፣ ፕሌናት ምግዛእ ይኾነ ኢሉ ኣብ ዝኾነ እዋን ተስታውስዎ ኢኹም ተናጊሩ ነይሩ። እና ያው ና ሳዲዮ ማኔ ካብ ጫፍ ድኽነት እስካዕ ጫፍ ሃፍቲ ዝረኣኹም ይመስል ነይሩ። እና እዚ ቪድዮ እዚ ማለት እዩ ብጣዕሚ ንምሃረሉ ነገር እዩ። እንታይ መሲልኩም? እንታይ እኒኤኒ ዝብል ሰብ እኒኦ። ሕዚ ና ሳዲዮ ማኔ ታሪክ ተሪእናዮ ማለት እዩ። ኣፍሪካዊ እዩ። ኣፍሪካ ተኮይንካስ ማንም ዋላ ሓይሊ ርእካ ነገር የለ። ኣፍሪካ ምውላድ ንባዕሉ ሓደ ሃም ውድቀት ጌርካ ይሕሰብ። ግን እዚ ርእስኻ መበላሸዊ እዩ እምበይ ተፅዒርካ ኣብ ዘይበፅሕ ቦታ የለን። ፍሉጥ እዩ። እና ና ሳዲዮ ማኔ ትምህርቲ ክኾነና ይኽእል። ካበይ ነይሩ ኣበይ በፂሑ እኒኦ። እና እዚ ጠንኪርካ ምስራሕ የምህረና።